سلامتنا تعهم كبرات علتاو زين عنه عطوات كل التقرأي أبتي نكلتهم معالتا زتغايد وقاب كل الأمحارة نبركز زبالو سلاموان سبات قتلهم نزبال تمالي رابوع زوات ريبورت نسيقومو تكال زينا رويترز تمالي أبزفنو زينا اتهم كل اللاوي سبا السلطان كدمي أستاد حادة صومون أبزتغايد وقاب كل الأمحارة 220 سلاموان سبات قتلهم كم زبالو يحبر رويترز رئيتو زهابو نبرت تكبابي كاب دابات 10 كيلومتر رحقو أبزل السفرة ناي حارستوت زمسل أسكرانات كم زرغبو قالي صمولي جبل أصعبو مقلت زهابة هزباوي ويان حرنة تقراي نتحابريتا زتفبرخة كسي كبل نسيقو والله وهابك الحوحات آتو جيتاتشو رداب تفتسيمهم زبهالو كلهم عينتات قفعي بنتساكال نكتساريو نتسوع لنا ميدياتات ኣብ ትሕቲ ቁፅፅርና ናብ ዘለው ከባብታት ኣትዮም ሓበሬታ ንክዝርግሑ ክንሕግዝ ኢና ከም ዝበለ ዝመፀና ዜና ሓቢሩ ብሰንኪ ኣብ ትግራይ ዝተወልዐ ውግእ ዝተሰደዱ ናብ ማዓስከር ሱዳን ካብ መንጎ ዝነበሩን ዝተወሰኑ ሰባት ካብቲ ማዓስከር ወፂኦም ኣበይ ከም ዝኣተው ክፈልጥ ኣይከኣልኩን ኢሉ ትካል ስዱዳት ሕቡራት ሃገራት UNHCR ኣብ ዘርግሖ መግለፂ ገለ ካብቶም ተመዝጊቦም ዝነበሩ ኢትዮጵያውያን ስደተኛታት أوج إساتف الله زبر ريبورت ميدياتات سمعنا ألنا انتخونا ممرحي UNHCR بدرجة الكسب حوريتا مهاب كل يقورو يبل متانا نعمل كاي بزحي إثيوبياوان سدتنياتات ولاون انت ترأي UNHCR اتوم حلاواتهم زي تفولت سبات اوي كمزلو بنصور كفلت اي خيلن يبل زي كمزيل كله منقصد إثيوبيا أبزرقوها مجلسي اتوم حلواتهم زتقفو سبات سدتنياتات زي كونو اب ماي كادرات شفشفاز زفتسمو مناسي حوحات مخانم اقدم ابيلنا قليسناينا اتوم سبات ناو حوحات ايوم تتصنبيروم زبل مجلس اوصي الله حلافيت برس بيت صفت قدما منستر تهاجر زغونت بيلان يسيوم أبزق نزي أو تشينا زتبع كبابز تفتسم شفشفان ندك أنستيون هساناتن حاويسو كلتا ميتي سابات زقاتلولون مقصلتا شفشفا ماي كادر أيو كم زبالتون زمصنا زينا تغيسو أبسامين غندر وردا دابات تشينا نبرت قبلي تخل هيمانوت عطوات حوحات فتسيمو مولنا كابزبلو وطقعت كم زملتون ناي حوحات قبر ملسي كم زي يقبلون كبار دار وكيلنا أستير مسكانا وزل آخدتو ريبورت قليسو بمسارة الزينة عطوات حوحات كاب 24 نحاسة ليت جميرو نعم مجتمع حالتات كم زتصانحون قبل لغلتا متسابات قعدت من فتسامومن نسعى كلمات صاري كرقا قصوز الحق ايو يولو اتوم ريتو وهابتي وهابك على الحوحات اتوكيتا شوردا بوغنو سراويتهم نسلام او سبات قتلهم زبل كسي اتريرو نسيقوو تفتسيمهم زبهالو قبنات دما بنسعى كال نكت صاريو دقيمنا نحتت إلى الله أبز تفلالي عبيت كتماتات زنابرو تولفت التقراين دقفتومن تمال الربع استفلالي حطوتات حيزوم دمت تقاومهم زكالو تفليتو امباس تركن بيت صحفة سمين أتلانتيك نويك عن نيتو ظلوهم لعل 15 كتماتات يونايتد ستيتس كندا أوروبا إسرائيل أستراليان ايو اتسلف تخايدو علامات السلفي منقصد التركين إثيوبيا سب ألبو نفرتو ويكعد درون كي شيد سبعو رديتنا بكل التقراي بزي عن كفكف نخحلف كمون حالتات كل الأمحاران سراويت إرتران كاب كل التقراي نكوسو أقرقلوتات بانكي تلفون إلكتريك ماي حكمنا نخجمرن أب تقراي نستفد سمك قفعي بعالم لخانات سامت صاري أكال نغمرمر أب للزبز تمركوس مقرات تقصن نختقبر نمحتاتن كام زغنة تمتو عام تزدالو وبرار صحف يرد منقصد التركي عبال هاجرات نيتو ويكعكيدان سمن أتلانتيك سلا زغنة عب حقي عنكز كلتا كلن عبال هاجرات بدرجة عالم سلامون محزنة وركبن نخفت أريسرها نزف المتكل بمتحس نيتيوبيا سب ألبون نفارت ويكعدرون نخشت توعيلو اللويبل أبزربانا أو واشنطن دي سي زركب امباسي تورك جورا مالسي نكبالو زقبرنا يسعري أي تعوتن بتمساسالي أو واشنطن دي سي امباسي إثيوبيا كابتم تسلفتن استقالحو كستاتن نقفاتاتن قبر ملسن كبال فتينا أي سلطن صحافيت امباسادر ملسنا خندولو لكمنا إلى النيران انتغون الزر ريبورت زي كساب زحلفنا له ساعات أي تدوللنا انت رخبنا كنا الرموخانا نقلس
ኣብ ዘረባና ኣብ ዝተፈላለዩ ሃገራት ብዛዕባ ዝተኻየደ ሰልፊ ተጋሩ ሙሉእ ሪፖርት ጽባሕ ዓርቢ ክነቕርበልኩም ኢና። ዝርግሐ ግዳያት ኮቪድ-19 በአፍሪካ ዝሓለፈ ቅነብ ብ23 ሚእታዊ አንቆልቂሉ እቲ ዝለዓለ መጠን ምንካይ ኣብ ሓደ ሰሙን ኮይኑ ከም ዝተመዝገበ እውን ውድብ ጥዕና ዓለም ኣፍሊጡ። ዳይሬክተር እቲ ትካል ጨንፈር ኣፍሪካ ማሲዲሶ ሞቲ እቲ ዜና ብስራት እዩ ክብላ ገለጾ እንተኾነ ኢለን ንሰን ኣፍሪካ ዛጊድ 200,000 ዜጋታታ ብሰንኪ ቫይረስ ኮሮና ሲኢና እያ ኢለን። ናይ ሶማሊያ ፕረዚደንትን ቀዳማይ ሚኒስትርን ብሰንኪ ሓላፊ ስለያ ናይቲ ሃገርን ብሞት ወኪል ድሕነት ሳይበርን ኣብ ናይ ስልጣን ንሕንሕ ዝጠሓሉ ይመስሉ። ቀዳማይ ሚኒስትር ሁሴን ሮቤል ኣብዚ ሰሙን ንናይቲ ሃገር ሓላፊ ትካል ሃገራዊ ስለያን ድሕነትን ፉሃድ ያሲንን ኩነታት ኣብ ማውታ ወኪል ድሕነት ሳይበር ብዘይ ምምርማሮም ካብ ስልጣኖም ኣጊድዎም እዩ። እቶም ፕረዚደንት ግን ነቲ ስጉምቲ ብምንቃፍ ያሲን ኣብ ማኸሪ ሃገራዊ ድሕነት ገይሮም ትማል ረቡዕ መዚዞሞም ኣለው። መሐመድ ካሕዬ ካብ ሞቃዲሾ ዝላኹ ጸብጻባሉ ገብረ መድህን ከቕርቦ እዩ። መሐመድ ዓብዱላሂ ፋርማጆ ብቅድሚ ትማል ሰሉስ ኣኼባ ሃገራዊ ድሕነት ብምጽዋዕ ገለ ላዕለዎት ሽሞታት ሃገራዊ ድሕነት ብምቅያር ካብ ስልጣኖም ዝተኣገዱ ዳይሬክተር ስለያ ፋሂድ ያሲን ኣመኻሪ ሃገራዊ ጸጥታ ኮሎኔል ያሲን ዓብዱላሂ ድማ ግዝያዊ ዳይሬክተር ኤጀንሲ ሃገራዊ ስለያን ድሕነትን ማለት እውን ኒሳ ገይሮም ሸይሞምዎም ኣለው። ሮቤል ከምዚ ተቐትለት ዝንገር መንእሰይ ጓል ኣንስተይቲ ሰላሊት ኢክራ ተሕሊፍ ፋራሕ ምርመራ ከይካየድ ምዕንቃፍ ፍትሒ እዩ ክብሉ ንናይቶም ፕሬዚዳንት ስጉምቲ ገሊጸምዎ። ፋራሕ ኣብ ሰነ ምስ ተሰወረት ኒሳ ሞይታ እያ ክብል ኣብ ዝወርሒ ኣውጁ ዝርዝር ኣማውታኣ ግን ኣይገለጸን። ፖለቲካዊ ተንታኒ ሓሳን ሙዳኔ ኣብ መንጎ ኣብያተ ጽሕፈት ፕሬዚዳንትን ቀዳማይ ሚኒስተርን ዘሎ መሪር ምልውዋጥ ኣብ መንጎ ክልቲኦም ትካላት ፌደራል ዝህሊ ምትሕብባር ዘዳኽም እዩ ይብል። هذه كلا دونا الدولة يشقينا هذين نقولنا قرصور كادو نقولها كم ناي فتح أكلات ناي بريزيدانت ناي ጸጥታ ክፍልታትን ዝኣመሰሉ ዝተፈላለዩ ተቋማት ከምኡውን አንጻር አልሸባብ ዝካየድ ግጥም በትምስሓብ ክትንከፍ እዩ ኢሉ ብቤት ጽሕፈት ቀዳማይ ሚኒስተር ዝምራሕ መስርሕ ምርጫ እውን ክፍተን እዩ ኢሉ ብምውሳኽ መስርሕ ምርጫ ፓርላማ እቲ ሃገር ኣብ ቀረባ ክጅመር እዩ። ብመሰረት ተንታኒት ጸጥታ ሳሚራ ኣሕመድ ኣብ መንጎ ክልቲኦም ላዕለዎት መራሕቲ ዘሎ ምስሓብ ንስራሕቲ ኤጀንሲታት ጸጥታ ሶማልያን ዓለም ለኸ መሻርክቶምን ከቢድ ይገብሮ ትብል። markuu madaxweynaha ku wareejiyay ra'iisul wasaaraha inuu maamulo amniga iyo doorashooyinka waxaa lagu tallaabsaday እቲ ቀዳማይ ሚኒስተር ዛጊድ ጽቡቕ ይኸይድ ንዘሎ መስርሕ ምርጫ ክመርሕ ሓላፍነት ዝተውሃቦ እዩ። እዚ ድሕረዋይ ኣፈላላያት ኣብ መንጎ ናቶም ቤት ጽሕፈትን እቶም ፕሬዚዳንትን ንጸጥታ ብምጉዳእ ንተኣማንነት መስርሕ ምርጫ ክጎድእ ይኽእል እዩ በለት። ብዓይኒ ህዝቢ ሶማልያን ዓለም ለኸ መሻርክትን ንመስርሕ ህንጸት ሃገረ መንግስቲ ቅቡልነት ከስእን ይኽእል እዩ ትብል ብምውሳኽ ፕሬዚዳንታዊ ሕጽያት ዝኾኑ መራሕቲ ተቃዋምቲ ብሓባር ኣብ ዘውፅእዎ መግለጺ ናይቶም ፕሬዚዳንት ስጉምቲ ነቲ ዝቐጸለ መስርሕ ምርጫ ዘዛብዕ እዩ ብምባል ንቶም ቀዳማይ ሚኒስተር ዘለዎም ደገፍ ገሊጾም ኣለው። ገብረ መድህኔ ካብዚ ካብ ሲልቨር ስፕሪንግ ሜሪላንድ። ኣብ መወዳእታ ልዕሊ 120,000 ኣፍጋናውያን ኣብ ኣሜሪካ ሰፊሮም እዮም። ተመሳሳሊ በዝሒ ዘለዎም ቪየትናማውያን እውን ድሕሪ ኩናት ቪየትናም ኣብ ኣሜሪካ ከም ዝሰፍሩ ተገይሩ እዩ። ነቲ ጻዕርታት ዳግመ ሰፈራ ዘጋጥሙ ሕንፍሽፍሽን ብዙሓት ቂላታት ዝነቕፍዎ እኳ እንተኾነ ንኣሜሪካ ግና ሕብረ ብዙሕነት ሃገር ምዃና ዘርኢ ምዃኑ ይግዘቡ ይብል ሎረን ቦውማን ዘዳለወቶ ጸብጻብ ተወልደ ወልደ ገብርኤል ከቕርቦ እዩ። 10 ተኸታታሊ ኣፍጋናውያን ናብ ዩናይትድ ስቴትስ ይኣትዉ ኣለዉ ወይ ንኽኣትዉ ኣብ መንገዲ ኣለዉ ድሕርቲ ዝሓለፈ ወርሒ ጣሊባን ኣፍጋኒስታን ምቁፅጻሩ። ኣዳም ቤይትስ ካብ ኣህጉራዊ ፕሮጀክት ምሕጋዝ ስደተኛታት ከምዚ ይብል። These evacuees have gone to a second country. Some of them are in Doha, some of them are in Abu Dhabi, some of them are in about a dozen US military facilities around the world. እቶም ስደተኛታት ናብ ካልአይቲ ሃገር ከይዶም ኣለዉ። ገሊኦም ኣብ ዶሓ፣ ገሊኦም ኣብ አቡዳቢ ኣትዮም ኣለዉ። ገሊኦም ድማ ኣብ ብዙሓት ኣብ ዙርያ ዓለም ዝርከባ ወታደራዊ ማዓስከራት ኣሜሪካ ኣትዮም ኣለዉ። እቲ ናይ ምስላጥ መስርሕ ድማ ቀፂሉ ይርከብ ኣሎ ይብል። ኣዳም ቤይትስ ኣስዒቡ እዚ ዳግመ ሰፈራ ኣፍጋናውያን ምስቲ ድሕሪ ኩናት ቪየትናም ዝነበረ ኩነታት ዳግም ሰፈራ ከም ዝመሳሰል ይገልጽ። እቲ ኣብ ቪየትናም ዝተረኣየ ኩነታት ምውፃእ ስደተኛታት ግን ነዚ ናይ ኣፍጋኒስታን ከም መለበሚ ክኸውን ነይርዎ ይብል ኣስዒቡ።
I think many Americans remember the images of the U.S. helicopter taking off the roof of the CIA. ኣብ ናይ ቪየትናም ኩነታት እታ ናይ ኣሜሪካ ሄሊኮፕተር ካብቲ ህንፃ CIA ክትበርር ከላን እቶም ድሕሪኣ ዝተረፉ ሰባትን ዘርኢ ስእሊ ብዙሓት ኣሜሪካውያን ዝዝክርዎ ይመስለኒ። እቲ ስእሊ እቲ ኣብ ኣእምሮ ነፍሲ ወከፍ ሰብ ክጸንሕ ዝግብኦ ይመስለኒ። ንዕኡን ምውጋድ ድማ ኣዋርሕ ነይሩና እዩ። ኣጋጣሚ ኮይኑ ግን ኣብ ዓዲ ሰምዖ ኣይረኸበን። እቲ ናይ ምውፃእ መስርሕ ድማ ክሳብ መወዳእታ ደቂቕ ኣይተጀመረን ይብል እዚ ንስደተኛታት ኣፍጋን ዝሕልቕ በዓል ሞያ ሕጊ። ሕጂ እቶም ቡቕዓት ኣፍጋናውያን ናብ ዜግነት ዝወስዶም መንገዲ ክጽረገሎም ኮንግረስ ሕጊ ኸውፅእ ኣለዎ ይብሉ ተንተንቲ። እዚ ድማ ንኩባውያን ስደተኛታት ኣብ 1960ታት ንናይ ኢራቅ ኩርዳውያን ድማ ኣብ 1990ታት ከም ዝተገብረ ይገልጹ። ካብ ሕጊ ምውፃእ ብተወሳኺ ብፌደራል ዝምራሕ ከም ገንዘብን ሓይሊ ሰብን ዝበሉ ዓቕምታት እውን ብቕልጡፍ ከም ዘድሊ ከምኡ እንተተገይሩ ድማ እቲ መጻኢኦም ብሩህ ከም ዝኸውን እቶም ክኢላታት ይኣምኑ። ሓደ ካብኦም ምስ ኣትላንቲክ ካውንስል ዝሰርሕ ቶማስ ዋሪክ እዩ። In many ways, the United States has had major successes in integrating. ብብዙሕ መንገድታት ዩናይትድ ስቴትስ ንብዙሓት ህዝብታት ኣብ ሕብረተሰብ ኣሜሪካ ከም ዝወሃዱ ኣብ ምግባር ብዙሕ ዓወታት ኣመዝጊባ እያ። ኩሉ ግዜ ዕሩይን ቀሊልን ነይሩ ማለት ግን ኣይኮነን። እንተኾነ ኣሜሪካ ሕብረት ብዙሕነት ሃገር ምዃና ዘመስክር እዩ ነይሩ። እዚ ድማ ጽቡቕ ነገር እዩ፣ ምክንያቱ ኩሉ ኣብዚ ዘሎ ሰብ ካብ ካልእ ዝመፀ እዩ። ስለዚ ኣካል ባህሊ ኣሜሪካ እዩ ይብል ቶማስ ዋሪክ ካብ ኣትላንቲክ ካውንስል። ይኹን እምበር ኩሉ ይኩነን ሕጉስ ንኣፍጋናውያን ስደተኛታት ናብዚ ናብ ኣሜሪካ ምምፃእ ገለ መራሕቲ ሪፓብሊካንን ኣብ ኢሚግሬሽን ጽኑዕ ደረት ክግበር ዝደልዩ ወገናትን ኣሸበርቲ ናብ ዩናይትድ ስቴትስ ንኸይኣትዉ ንምርግጋጽ ዘኽእል እኹል ናይ ምጽራይ ዓቕምታት የለን ዝብል ሻቕሎት የስምዑ እዮም። እንተኾነ ኣብ ቀረባ ዝወፀ ርእይቶ ህዝቢ ከም ዝርእዮ እንተኾይኑ ዝበዝሑ ኣሜሪካውያን ነቲ ጻዕርታት ዳግመ ሰፈራ ዝድግፉ እዮም። ዜና ተፈጺሙ። ነመስግነካ በትረን ዜና እዚ ሬድዮ ድምፂ ኣሜሪካ እዩ። ድሕሪ ዜና ናብ ዘለዉ ምድላዋትና ክንሓልፍ ኢና። ተፈለማ ንሪኦ። ደቡብ ኮርያ ንናይ ሓሶት ዜና ክትቆጻጸር ትስዕር፣ ጋዜጠኛታት ግን ሕጉሳት ኣይመስሉን። ስንዑን ዝንብዑን ወረ እናስፋሕፍሐ ኣብ ዝኸደሉ ዘሎ እዋን ብዙሓት ማዕኸናት ዜናታት ንምግታእ ናይ ሓሶት ዜናታት በበይኑ ኣገባብ ክጥቀማ ጸኒሐን እየን። ነዚ ተሪኦ ንምግታእ እምበኣር እያ ደቡብ ኮርያ ንዝርግሐ ናይ ሓሶት ዜና ኣመልኪታ ሕጊ ክተውፅእ ትቀራረብ ዘላ። ጋዜጠኛታት እታ ሃገር ግን እቲ ሕጊ ንመሰል ናጽነት ከይቃጸጾም ስጋኣት ኣለዎም። ብድምፂ ኣሜሪካ ንዝተዳለወ ጽሑፍ ኣብርሃም ተስፋልኡል ተርጊምዎ ኣሎ። ምንያ ኣፈወርቂ ክተቕርቦ እያ። ሓገግቲ ኣካላት ናይታ ኣብ እስያ ሓንቲ ካብተን መራሕቲ ዲሞክራሲ ዝኾነት ደቡብ ኮርያ ንምስፍሕፋሕ ናይ ሓሶት ዜና ወይ ከዓ ፌክ ኒውስ ንምዕጋት ሕጊ ከሕልፉ ይቀራረቡለዉ። እቲ ንድፊ ንዲሞክራሲያዊ መስመር እቲ ሃገር ከይጻረር ተንተንቲ የካፍሉ። እቲ ኣተዓራቂ ሕጊ ፕረስ ዝብል ኣርእስቲ ንድፊ ብገዛኢ ሰልፊ ደቡብ ኮርያ ድጋፍ ረኺቡሎም። እቲ ንድፊ ንጋዜጠኛታትን ትካላት መራኸቢ ብዙሃንን ኮነ ኢሎም ናይ ሓሶት ዜና ምዝፍኑ ብሕጊ ዝቐጽዕ እዩ። እቲ ንድፊ ኣብ ግብሪ ምዝውዕል ኣብ ሓደ ዲሞክራሲያዊ ሃገር ንምግታእ ስኑዕ ዜና ዝግበር ናይ ፈለማ መንግስታዊ ፈተነ ክኸውን እዩ። እቲ ንድፊ ግን ኣንጻርቲ ዝንገሮ ዘሎ ኣሉታዊ ውፅኢት ከይህልዎ እዮም ተሓለቕቲ ነጻነት ፕረስ ዝምግቱ። ኣብ ቬና ኦስትሪያ ኣብ ኣህጉራዊ ትካል ፕረስ ምክትል ዝኾኑ ስኮት ግሪፈን ጨቆንቲ መንግስታት ብስም ቁፅጻር ናይ ሓሶት ዜና ንነጻነት ፕረስ ዝጻረር ሕግታት እናሕለፉ ኣብ ዲሞክራሲያዊ ሃገር ከምዚ ዝመስል ተርእዮ ምኽሳቱ ከም ዘሕዘኖ ይገልጽ። ኣብ ሕቡራት ሃገራት ንጉዳይ ነጻነት ፕረስ ኣመልኪቶም ዝነጥፉ ኣካላት እውን እቲ ቀሪቡ ዘሎ ንድፊ ኣዝዩ ክፉት ኮይኑ መንግስታዊ ኣካል ንዝደለየ ወገን ከጥቃዓሉ ዝኽእል ዓብዪ ዕድል ከም ዘለዎ ይጠቕሱ። ብኡ ምክንያት ከዓ ይብሉ እቶም ተሓለቕቲ ብምስምስ ናይ ሓሶት ዜና ሰብ መዝን ጸለውቲ ዜጋታትን ንዝቐርበሎም ነቐፌታ ብሕጊ ከረኻኽብሉ ዕድል ክህልዎም እዩ። ደገፍቲ ተቐሪቡ ዘሎ ንድፊ ግን ህዝቢ ኣብ መራኸቢ ብዙሃን እምነት ክሕድር ኣወንታዊ ተራ ክህልዎ ተስፋ ይገብሩ። ብመሰረት ኣብ ቀረባ ግዜ ብዩኒቨርሲቲ ኦክስፎርድ ዝተኻየደ ህዝባዊ ዳህሳስ 32 ሚእታዊ ኮርያውያን ጥራዮም ብመራኸቢ ብዙሃን ንዝፍኖ ዜና ዝኣምኑ። እቲ ኣሃዝ ካብተን መጽናዕቲ ዝተኻየደለን 46 ሃገራት ዝተሓተ ምዃኑ እዩ።
ካብ ኣብ ስልጣን ዘሎ ሰልፊ ናይቲ ሃገር ዝኾነ ኪም ሳንጎን እቲ ሕጊ ንእምነት መራኸቢ ብዙሓን ኣብቲ ሃገር ክመልሶ ተስፋ ከም ዘለዎ ይገልጽ። እቲ በዓል መዚ ቀፂሉ ዓመታዊ ኣስታት 4,000 ዝኸውን ምስ ዝንቡዕ ሓበሬታ ተኣሳሲሩ ዝመጽእ ጉድኣት ከም ዘሎ ይሕብር። ስለዚ ከዓ ይብል ኪም ሳንጎን ነቲ ዝወርድ ዘሎ ጉድኣት ክንከላኸሎ እምነት መራኸቢ ብዙሓን ክንመልስ ግድን ስለ ዝኾነ ነቲ ሕጊ ኣብ መንዳፍ ኣለና ይብል። ደቡብ ኮርያ ብዘለዋ ነጻ ፕረስ ወትሩ ትንየት ደኣ ትኹን እምበር መብዛሕትአን ማዕከናት ዜናታ ሃገር ግን ብውሕዳት ስለ ዝውነና ናይ እምነት ሕቶሎም። ሓያሎ ካብቶም ወነንቲ ፍሉጣት ማዕከናት መራኸብቲ ሃገር ናብ ዓቀባዊ ኣካይዳ ዝዛዘወ ኣጠማምታ ክህልዎም ከሎ እተን ንኣሽቱ ጋዜጣታት ግን ናብ ጸጋማዊ ክንፊ ዝኸደ ሓሳባት ከም ዘንጸባርቓ ይግለጽ። ከም ኣብ ብዙሓት ሃገራት እቲ ቀንዲ ኣሰካፊ ኮይኑ ዘሎ ግን ማሕበራዊ ሚድያ እዩ። ቀንዲ ፍልሊ ዝያዳ ዝገፍሐ ግን ድሕሪ ኣብ 2017 ድሕሪ ዘጋጠመ ክሲ ንመራሒት እቲ ሃገር ነበር እዩ። እቶም ዓቀባዊ ኣረኣያ ዘለዎም ምስተን ካብ ስልጣነን ብክስ ብልሽውና ዝተኣልያ መራሒት ዝደናገጹ ወገናት ነቲ ልሙድ መራኸቢ ብዙሓን ገዲፎም ናብ ዩቲብን ካልእ ማሕበራዊ መራኸቢታትን ግዒዞም። ገለ ካብቶም ልዑል ሰዓብቲ ዘለዎም መስመራት ዩቲብ እምበኣር ካብ ሓቂ ኣመና ዝረሓቐ ወረታት ክዘርግሑ ልሙድ እንዳኾነ ክመጽእ ጸኒሑ። ኣሰናዳእቲ ብዙሓት መራኸቢ ብዙሓን እቲ ሃገር ግን እቲ ንድፊ ሕጊ ንመሰል ሓርነቶም ዝጥሕስ ብምባል ኣትሪሮም ይነጽግዎ ኣለዉ። እቶም ተቃወምቲ ከም ዝጠቐስዎ እቲ ንድፊ ናብ ዝለምለመ ወገን ኣትኪሩ ጥራዩ ክቐጽዕ ዝፍትን ዘሎ። እዚ ተከታተልዎ ዘለኹም ካብዚ ካብ ዋሽንግተን ዲሲ ዝፍኖ ዘሎ ሬድዮ ድምፂ ኣሜሪካ እዩ። ብሙዚቃ ቆረብ ከነዕርፊና ኤደን ገብረስላሴ ትርሓስ ታረቀኝን ራሄል ሃይለን ዝፃወታ ናይ ሰለስተ ደርፊ ብሓባር ክንሰምዓ ኢና። عشان
زي راديو دمص أمريكا إيو ناي بروغرام مزخاخر لنا ملأخت لوط فنو ساتلايت مسمر راديو دمص أمريكا ناب إيتيو ساتي سغاغرالو ناي قرن أفريقيا ناي راديو بتلفزيونن ناي تلفزيون فنو تغرينيا أمحرنيا أفان أورومون غابينان سمعتنان تملكتنان أب قربا غيزي كاب سرعة حصرت معبلات راديو مسمراتنا بتوسخي بساتلايت أبزون دسعبو كترخبونا تخليهم أب VOA إيتيو channel NSS-12 إيتيو سات أب virtual channel 57 دما degree west ناي virtual channel system مفلي قطرتات VC/SID 6230 6230 كم 632 كدغمه 6232 نفيو 24 تخاتل تخا 6233 كمون نفيو تي في افنات HD TVMC-06 تملكتنا 6229 يوم زرزر مسمرات فنوتاتنا كاب ويب سايتنا محبراو مراحب قصاتنا نون كترخبو كم تخلو كنزخاخركم نفتو زي راديو دمص أمريكا إيو زغلصلك أسرع مدبنا من إسياتيو مدب من إسيات إن من إسيات كينيا زتأمت إخوون لبدا كوفيد 19 خابز جمر نبزح مداوي أتمامتان من قدتاتن هيوتن لويت اللهم إذا لبدانا حال حنوة دعايم رحمبر أبقل يسمى حبر سبات كتحققفون كبالحوتون أخيل اللهم أمنا إلو من مدب من إسيات بأربق أندو أب كينيا زوسد زولونا من إسيات تبقسو إنا خنرئيم نتابع وكي ريدي دمص أمريكا فيكتوريا أمينغان كالو صحفاتن دمص أمريكا أبراهام تسفال والأواديدو أقربولو تولد ولد جبريل كامبوبايو بدا كوفيد مستخصته أي حيالو سبات قدامي من نيوتن سنايتن بيتن نتي حمام مكلخال بزعبا زهلو كتابتي نيرو تمرامرتي تبلاحيتهم قلطف مساقاري كتابت مسرخبو جن كمتي تثبيت تقبرلو قبر ملسي أي رخبون اتقندس أقام نزي مختاب زسعابي معتي تايو نابلنتكوا أبتا بسالساي إبري لبعي كوفيد 19 تهرم زلا أهجر أفريقيا وحديك الربات كي أكل أب حيالو زيغاتا زرقا زلو مبحر سموات عنا أشاقل ومالهم نابلنت أمالاوي زاقيد دقا تحت خلطة ميتاوي كاب هزبات رأي تخطيبو يهالنبر بسنك زرقا زلو كبيد آبيان خطابت تي تقربو زنبرا متأن كتابت بنوحات جزية كاب تقم وصعي كي يكونون سقات أهدير لهم بمسرت سبسابات سمز تهاجر أما عالتي أستاد كل تشح زخطة بوزنبرو حجي بزحات زيقاتات قربونات سلا زير يوزر لو ناب 400 أما عالتي وريدوم اللون لبدا كوفيد نبعلو ترايزي كونه أبتم كالوات زوترات حمامات كم إني TB ويدما فوسا HIV AIDS أزيو ألوتاوي ترى كم تتصاوته كبزوح وقنات زمت صبصابات سمزيت عنا يملكت اللون بسنكزي لبعي مس HIV فيروس نزنبرو زيغاتات زبات صح زنبري أقل قلوتات بعالم درجة بعصرت حدا مئتاوي كوغدلن كله نمكل خال TV زنبري مبصح دما بعصرت تشعات مئتاوي قدل اللون زي كمزيلن كلهم قال محبركماتن منقستاتن جن نتستفتر مواتر نابزحاشة من قدي كوعلو يسعر اللوها نابنت أب كينيا مسنرئي لبدا كوفيد 19 نبزحات من إسيات نقدام حدر النت دافئو عددا قبنات والفتات نقروا مالون من قستي كينيا بار نزي كما أزنيو زسعر زرلون أنتوني ندقوا أدقو بخارات هاريما مستقتلت قزقو قديفو زغس أمن إسايو كابتمرتي قزقو مستملسة أبوون أديون بأمو بخارات هاريمون كمسون حوو يقلس أمو نعوون كيتلكموس لزفرح دما جزء حديقو نقودناتات أمريحون أنتوني حجي حدا خابتم نداقم حوية متياسن سرح لهم زلو أما إيد تنابيتي قودنايو حدا خابتي نحويتهم زكاية نتفدما صوتاقو عصو أقريو
ኣሰልጣኒ ኩዕሶን ኣባልታ ንሕዳሴ መንእስያት ሰርሕ ማሕበር ኮምን ዝኾነ ሹባ ዋንጎ እቲ መደብ ንመንእስያት ዳግም ናብ ሕብረተሰብ ንኽምለሱ ዝሕግዝን ብስሩዕ ንኽምገቡ ዕድል ዝህብን ምዃኑ ይገልጽ። Most of them love sports, so we use that sport. We organize games. መብዛሕቲኦም ስፖርት ይፈትዉ እዮም። ስለዚ ከዓ ኢና መደባት ኩዕሶ እግሪ ሰሪዕና ክነጥፉ ንሕግዞም ዘለና። እቶም ኩዕሶ ክጻወቱ ዝደልዩ ኩሉ ነገራት ወንዚፎም ኣብ ጸወታ እዮም ዘተክሩ። ኣነ ድማ ድሕሪኡ ናብቲ ናይ ቅድም ዝነበረ ህይወቶም ንኽምለሱ ስቕ ኢለ ኣይሪኦምን እየ ይብል ኣሰልጣኒ ሹባ ዋንጎ። መንግስቲ ኬንያ ካብ ወርሒ ግንቦት ብዝወሰዶ ተበግሶ ንሓያሎ ተናበይቲ ጎደና ኣሊሎ ኣብቲ መደብ ኣስታት 500 ዝኾኑ መንእስያት ተሓቂፎም ኣለዉ። ነፍሲ ወከፍ መዓልቲ ናብቲ ጎደና ከይዱ ነቶም መንእስያት ዘውግዖም ሰብ ፈሊና ኣለና። መዓስ ናብዚ ቦታ ሒዝናዮም ንመጽእ ድማ ስሩዕ እዩ። ነቶም መንእስያት ዝኸውን ክመላእ ዘለዎ ቀረባት ኣሎ። መግብን ካልእ ሕክምናዊ መሰለጣታትን ኣለና ይብላ ሲስተር ጄን ሮስ ኒዮንግሳ ካብቲ ንተናበይቲ ጎደና ንምሕጋዝ ኣመልኪቱ ዝሰርሕ ትካል። ምስ ስፍሓት እቲ ዘሎ ሽግራት እቲ መደብ ዳግመ ህይወት ቁንጣሮ ምዃኑ እዩ። ናይሮቢ ኣስታት 60,000 ስድራ ቤታት ዝኾኑ ተናበይቲ ጎደና ኣለውዋ። ቅድሚ ለበዳ ኮቪድ እቲ ኣሃዝ 15,000 ጥራይ እዩ ነይሩ። ቁጠባ ኬንያ ዳግም ክሳብ ዝበራብር ድማ እቲ ቁፅሪ ክንኪ ትፅቢት ኣይግበርን። ክንከታተሎ ዝጸንሕና ስሩዕ መደብና መንእስያት ነይሩ። ሕጂውን ሙዚቃ ክጋብዘኩም ቴድሮስ ሓጎስ ሩሩ ቀደይ እናበለ ዝጻወታ ደርፊ እያ። بزا درف مباك نسنابتكم هنا صباح عرب سام نرحبكم من يافور قيمس كلهم مسارحتي لوام ليتي دحن حضروا يا زيت دقاق عم قبلنا مطون تسوق ولا سمن فيكم مرتق وش يا زلا والقيس سلا نسبت له يغرقون قيله نزف قرون